ኣርእስተ ዜና። ኣገልግሎታት ኣብያተ ፍርዲ ቅልጡፍን ብቴክኖሎጂ ዝተደገፈን ንምግባር ብቆራጽነት እናተሰርሐ ከም ዝኾነ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ገሊጾም። ኣብያተ ፍርዲ ፌደራል ስማርት ስርዓት ፍትሒ ማዕቢሎም ብምርኣየይ ኣሐጒሱኒ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ዜና ወጻኢ፣ ሓይልታት እስራኤል ኣብ ውሽጢ ቃዛ ናብቲ ዝተስማዕምዕሉ ቦታ ከም ዝተመልሱ ተገሊጹ። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ትውዕሉ? ልክዕ ሰዓት 9 ኮይኑ ኣሎ። ከምቲ ልሙድ ነዚ ሰዓት ዝሓዝናዮም ዜናታት ሒዘ መፅእ ኣለኹ። ዜናታት እንዳመራሕኩም ምሳኹም ጸንሕ ኣነ ብርሃን ፍስሃ። ፈለማ ሓፀር ዜናታትና እውን ከብል። ፕሬዚዳንት ታዬ ኣጽቀሥላሴ ምስ ላዕለወይቲ ተወካሊት ጉዳይ ወጻኢ ሕብረት ኣውሮፓ ካጃ ካላስ ተዛትዮም። እቲ ዘተ ኣብ መንጎ ኢትዮጵያን እቲ ሕብረትን ዘሎ ርክብ ብዛዕባ ምጥንኻርን ኣብ ኩሉ መዳይ ጉዳያትን ጠመተ ዝገበረ እዩ። ብተወሳኺ ኣብ ሰላምን ምርግጋዕን ቀርኒ ኣፍሪካ እውን ምልዛቦም እቶም ፕሬዚዳንት ኣብ ማሕበራዊ ሚዲያኦም ኣብ ዘመሓላለፍዎ መልእኽቲ ገሊጾም ኣለዉ። ፕሬዚዳንት ታዬ ኣብ ቤልጅየም ብራስለስ ይካየድ ምስ ዘሎ መበል ካልኣይ ፎረም ግሎባል ጌትዌይ ጎንን ጎኒ ክልቲኣዊ ዘተ ይገብሩ ምህላዎም ተሓቢሩ። ኣገልግሎታት ኣብያተ ፍርዲ ቅልጡፍን ብቴክኖሎጂ ዝተደገፈ ንምግባር ብቆራጽነት እናተሰርሐ ከም ዝኾነ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ገሊጾም ኣለዉ። ላዕለዋይ ቤት ፍርዲ ፌደራል መርሃ ግብሪ መኽፈቲ ኣገልግሎት ስሩዕ ችሎት በጀት ዓመት 2018 ዓመተ ምህረት እናሳለጠ እዩ ዝርከብ። ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ኣብቲ እዋን ከም ዝበልዎ፣ ኣካላት ተርጎምቲ ሕጊ ስራሕቶም ብዘይሻራውን ነፃን ንክሳልጡ እናሰርሐ እዩ ኢሎም። መመሓየሽታት ኣሰራርሓታት ሕጊ፣ ምቹው ከባቢ ስራሕ ምስፍሕፋሕ፣ ኣገልግሎታት ቤት ፍርዲ ብቴክኖሎጂ ናይ ምድጋፍ ስራሕትን ተጠናኺሮም ከም ዝቕፅሉ እውን ገሊጾም እዮም። ነፃነት ዳይነት ምስ ተሓታትነት ጋህዲ ብምግባር እምነት ህዝቢ ዘትርፉ ትካላት ምህናፅ ካብ ኩላትና ትፅቢት ዝግበር ስራሕ እዩ ክብሉ እውን ተዛሪቦም እዮም። ኣብ ኢትዮጵያ ዘላቒ ልምዓትን ዘተኣማምን ዕቤት ቴክኖሎጂን ጋህዲ ንምግባር ንድሕነት ሳይበር ትኹረት ክወሃቦ ይግባእ ጉዳይ ክብላ ሓላፊት ቤት ጽሕፈት ቀዳማይ ሚኒስትርን ሚኒስትር ጉዳያት ካቢኔን ዓለም ፀሃይ ጳውሎስ ገሊጸን ኣለዋ። እተን ሓላፊት ነዚ ዝበላ ምምሕዳር ድሕነት መርበብ ኢንፎርሜሽን ሻድሻይ ሃገር ለኸ ወርሒ ድሕንነት ሳይበር ኣብ ዘዳለወሉ መድረኽ እዩ። 90 ሚልዮን ተጠቀምቲ ስልክን 50 ሚልዮን ተጠቀምቲ ኢንተርኔትን ኣብ ዘለውላ ሃገር ግንዛበ ድሕነት ሳይበር እንተዘይጎልቢቱ ኣብ ውሽጢ ሃገር ዝለዓለ ጉድኣት ከስዕብ ከም ዝኽእል እውን ወይዘሮ ዓለም ፀሃይ ተዛሪበን እየን። ስለ ዝኾነ ኣብ ዝቕፅል ዝትግበር ስትራቴጂን ዲጂታል ኢትዮጵያ 2030 ንምዕዋት ድሕንነት ሳይበር ቁልፊ ጉዳይ ብምዃኑ ዝምልከቶም ኣካላት ኩሎም ሓላፍነቶም ክዋፅኡ ፃውዒት ኣቕሪበን። ብተፈጥሮ ጋዝ እትሰርሕ ዝኾነት ትኹን ተሽከርካሪት ካብ ቀረጽ ነጻ ኮይና ናብ ሃገር ንኽትኣቱ ተወሲኑ ክብል ሚኒስትር ገንዘብ ኣፍሊጡ። ኣብ ቀረባ እዋን ኣብ ከባቢ ካሉብ ዝርከብ ተፈጥሮ ጋዝ ኣብ ረብሓ ንምውዓል ዘኽእል ኢንዱስትሪ ተመሪቑ ተፈጥሮ ጋዝ ናይ ምፍራይ ስራሕ ብዕሊ ተጀሚሩ እዩ። እዚ ፍርያት ንዕዳጋ ውሽጢ ሃገር ብምቕራብ ቤንዚንን ናፍጣን ዝጥቀማ ተሽከርከርቲ ተፈጥሮ ጋዝ ብዝጥቀማ ተሽከርከርቲ ምትካእ ኣድላይ ከም ዝኾነ ኣጽንኦት ሂቦምሉ። ተፈጥሮ ጋዝ ዝፍልፍሉ በካሊ ኣየር ኣዝዩ ትሑት ስለ ዝኾነ ንኣገልግሎት ዝተፈላለየ ፍልፍል ሓይሊ ግልጋሎት ክውዕል ዝኽእል ኣብ ኣጠቓቕማ ሓይሊ ውፅኢታውነት ከም ዘለዎ ዝገለጸ እቲ ሚኒስትር፣ ተፈጥሮ ጋዝ ኣብ ኢትዮጵያ ዝፈሪ ብምዃኑ ንዕድጊት ነዳዲ ዝወፅእ ሸርፊ ወፃኢ ዘትርፍ እዩ ኢሉ። ብምዃኑ ድማ መንግስቲ ኣጠቓቕማ ተፈጥሮ ጋዝ ንምብርትታዕ እዚ መምርሒ ካብ ዝወፀሉ ዕለት ጀሚሩ ምሉእ ብምሉእ ብተፈጥሮ ትሰርሕ ዝኾነት ትኹን መኪና ካብ ጉምሩክ ቀረጽ ነጻ ኮይና ናብ ሃገር ክትኣቱ ከም ዝፈቐደ ኣፍሊጡ ኣሎ። መበል 18 መዓልቲ ሃገራዊ ሰንደቕ ዕላማ ምኽንያት ብምግባር ኣብ ክልል ጋምቤላ ፓናል ዘተ ተሳሊጡ። ኣብቲ ፓናል ዘተ ተረኺበን መልእኽቲ ዘመሓላለፋ ዋና ኣፈ ጉባኤ ቤት ምኽሪ ክልል ጋምቤላ ወይዘሮ መሰረት ማቴዎስ፣ ሰንደቕ ዕላማ መግለጺ መንነትና ብሔራዊ ሓድነትናን እዩ ክብላ ተዛሪበን። መዓልቲ ሰንደቕ ዕላማ ንሉዓላውነት ሃገር፣ ነጻነትን ንክብሪ ባንዴራን ዝግባእ ኣፍልጦ ብምሃብ ሕብረ ብሔራዊ ሓድነት ንምጽናዕ ተሓሲቡ በብዓመቱ ዝኽበር ምዃኑ እተን ኣፈ ጉባኤ ኣመላኺተን እየን። መዓልቲ ሰንደቕ ዕላማ እንትነኽብር ሰላምና ብምሕላው ከምኡ እውን ድሙቓት ዓወታትና ጠናኺርና ብምቕጻል ክኸውን ከም ዝግባእ እውን ኣተሓሳሲበን። ተመልከትቲ፣ ሕዚ ድማ ብዝርዝር ናብ ዝሓዝናዮ ዜና ክሕልፈኩም። ኣብያተ ፍርዲ ፌደራል ስማርት ስርዓት ፍትሒ ኣማዕቢሎም ብምርኣየይ ኣሐጒስኒ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ከይዲ ስራሕ ሓፈሻዊ ቤት ፍርዲ ፌደራል ተዓዚቦም ኣለዉ። ንጸብጻብ መቅደላዊት ደረጀ በሪሁ ብርሃነ። ቀዳማይ ሚኒስትር ኣብይ ኣሕመድ ከይዲ ኣወሃባ ግልጋሎት ሓፈሻዊ ቤት ፍርዲ ፌደራል ተዓዚቦም ኣለዉ። ብመሰረት እዚ ከይዲ ፍትሒ ኣብያተ ፍርዲ ፌደራል ድምፂ ናብ ጽሑፍ ብዝልውጥን ብዘተኣማምን መልክዑ ተዓቂቦም ብዝቕመጥሉን ስማርት ስርዓተ ፍርዲ ኣማዕቢሎም ብምዕዛቦም ባህታ ከም ዝፈጠረሎም ተዛሪቦም ኣለዉ። የጠቅላይ ፍርድ ቤት ስራ በጣም አስደማሚ ነው። ለውጢ ስራሕ ሓፈሻዊ ቤት ፍርዲ ዘደንቕ እዩ። ብሓደ ግዘ ብቨርቹዋል ብዙሓት መጋባእያታት ክቆጻጸር ይኽእል እዩ። ናብ ኩሉ ጨናፍሩ እውን ዘርጊሕዎ እዩ። ክልላት እውን ናብዚ ክኣትዋ እናሰርሑ ይርከቡ። ብመንጽር እዚ ፕሬዚደንት ሓፈሻዊ ቤት ፍርዲ ፌደራል ቴድሮስ ምህረቱ ክምስገኑ ይግባእ። ብርግጽ ቴክኖሎጂ ብሰብ እዩ ዝሰርሕ። ኣተሓሳስባ ሰብ ተዘይለዊጡ ቴክኖሎጂ በይኑ እቲ ንደልዮ ውጽኢት ከምጽእ ኣይኽእልን። ሰብ ብምልዋጥ፣ ቴክኖሎጂ ብምትእትታው፣ ከባቢ ስራሕ ብምልዋጥ ተደሚሮም ፍትሒ ምስላጥን ምርግጋጽን የድሊ። ዝተፈላለዩ ዓውድታት ብቴክኖሎጂ ንኽዝምኑ ዝግበር ዘሎ ጻዕሪ ብውሽጣዊ ዓቕሚ ዝድገፍ ዘሎ ምዃኑ ቀዳማይ ሚኒስትር ኣብይ ኣረዲኦም ኣለዉ። ዝተፈላለያ ትካላት ውሽጢ ዓዲ ኣብዚ መዳይ እዚ ዝገብርኦ ዘለዋ ተሳትፎ እውን ገሊጾም እዮም። እንግዲህ ቴክኖሎጂውን እርሻውን ለማዘመን፣ ኢንዱስትሪውን ለማዘመን፣ ቱሪዝሙን ለማሳለጥ ቴክኖሎጂ ንምዝማን፣ ሕርሻን ኢንዱስትሪን ንምስላጥ፣ ቱሪዝም፣ ኣብ ከተማ ዘለዉ ስራሕቲ ንምስላጥ፣ ካብኡ ሓሊፉ ንግዲ ነካይደሉ፣ ፍትሒ ነሳልጠሉ ጌርና ንጥቀመሉ ኣለና። ብመንጽር እዚ ኤጀንሲ ኣርቲፊሻል ኢንተለጀንስ ኢንሳን ልዑል ግደ ይጻወቱ ኣለዉ። ኢትዮ ቴሌኮም እውን ልዑል ኣበርክቶ እናፈጸመ ይርከብ። ዝረኣናዮም ሲስተማት ኩሎም ብውሽጣዊ ዓቕምና እዮም ተሰሪሖም። መሶብ ብናትና ዓቕሚ እዩ። እዚ እናሰፍሐ እንትኸይድ ብዙሕ ነገር እዩ ዘፍኩስ። እዚ ጽቡቕ ጅማሮ እዩ። ናብ ኩሉ ክጋፋሕ ይግባእ። ቀዳማይ ሚኒስትር ኣብይ ከም ዘብርህዎ፣ እቲ ዝማዕበለ መከታተሊ ፍትሒ ቴክኖሎጂ ሰብ ጉዳይ ናብ ኣዲስ ኣበባ ከይተጓዓዙ ኣብ ዘለውዎ ኮይኖም ውዕሎ መጋባእያ ክከታተሉ ዘኽእሎም እዩ። እዚ ድማ ወጻእታት ገንዘብ፣ ዝጠፍእ ግዜን ድኻምን ዜጋታት ዘትርፍ ምዃኑ ኣዘኻኺሮም እዮም። ሕዚ ድማ ናብ ዜና ወጻኢ ክንሰግር። ሓይልታት እስራኤል ኣብ ውሽጢ ቃዛ ናብቲ ዝተስማዕምዕሉ ቦታ ከም ዝተመልሱ ተገሊጹ ኣሎ። ኣብ ቃዛ ዝርከቡ ናይ ዓይኒ መሰኻኽር ሰራዊት ካብ ሰሜናዊ ምዕራብ ወሰን ከተማ ቃዛ ናብ ምብራቕ ገጹ ንድሕሪት ከም ዝተስሓበ ሓቢሮም ኣለዉ። ብደቡብ እውን ገለ ወታደራት እስራኤል ካብ ከባቢ ካን ዩኒስ ንድሕሪት ከም ዝተስሓቡ ተገሊጹ ኣሎ። ድሮ ኣብ ማእኸላይ ምብራቕ ዝመደብሮም ክሳብ 200 ዝኾኑ ሰራዊት ኣሜሪካ ናብ እስራኤል ብምጉዓዝ ነቲ ኣብ ቃዛ ዘሎ ምቁራጽ ተኹሲ ኣብ ምክትታል ክሕግዙ ምዃኖም ሰበ ስልጣን ኣሜሪካ ገሊጾም ኣለዉ። ብኣሽሓት ዝቑጸሩ ፍልስጤማውያን ናብ ሰሜን ቃዛ ክጓዓዙ ዘርኢ ቪድዮ እውን እናተዘርግሐ ይርከብ። እዚ ምቁራጽ ተኹሲ ተግባራዊ ዝኸውን ዘሎ መንግስቲ እስራኤል ንቀዳማይ ምዕራፍ ስምምዕ ዶናልድ ትራምፕ ብሓሙስ ምስ ኣጽደቐ ኮይኑ፣ ዝቕጽሉ ምዕራፋት ብዝምልከት ሕጂ እውን ዘተ እናተኻየደ ይርከብ። እስራኤል ኣብ ኣብያተ ማእሰርቲ እስራኤል ናይ ዕድመ ልክዕ ማእሰርቲ ዝሕለፉ ዘለዉ ኣስታት 250 ፍልስጤማውያን እሱራት ክትፈትሕ እያ። ኣብ ቃዛ ዝተኣሰሩ ተወሳኺ 1700 ፍልስጤማውያን እውን ክፍትሑ ትጽቢት ይግበር። ብመሰረት ውዕል እቲ ስምምዕ ንህዝቢ ቃዛ ኣዝዩ ኣገዳሲ ዝኾነ ሓገዝ ክኣቱ፣ ናይ ሓገዝ ጽዕነት መኻይን እውን ብዘይ ገደብ ናብቲ ወሽመጥ ንክኣትዋ ክፍቀደለን ኣለዎ ክብል ቢቢሲ ጸብጺቡ ኣሎ። ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ኣብያተ ፍርዲ ፌደራል ስማርት ስርዓት ፍትሒ ኣማዕቢሎም ብምርኣየይ ኣሐጒሱኒ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣገልግሎታት ኣብያተ ፍርዲ ቅልጡፍን ብቴክኖሎጂ ዝተደገፈን ንምግባር ብቆራጽነት እናተሰርሐ ከም ዝኾነ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ገሊጾም። ካብ ዜና ወጻኢ፣ ሓይልታት እስራኤል ኣብ ውሽጢ ቃዛ ናብቲ ዝተሰማምዕሉ ቦታ ከም ዝተመልሱ ተገሊጹ ኣሎ። ባርከስ ተመልከትቲ፣ ማዕዲ ዜና በዚ ይዛዘም። ስለ ምክትታልኩም ኣዚና ነመስግን። ሰላም።